ወጻዕካዮ ወይ ዝተዓመጽካዮ ነገር ኣሎ ድዩ? መን እዮም እዚኦም ግን? ግን ርክብ ኣቋሪጹ ኣሎ ሰብዚ። ሕጂ እውን ብኣኽብሮት ዮናስ ደባስ ብኣኽብሮት ኩሉ ሰብ ረሃፅ ሰብ ይፃወት። ግዜ ንኩሉ ግዜ ግዜ ኣለዎ። ብስምዒት ኣይዛረብን እየ። ነፀልኡ ዕምባባ ትመስል ሓዳሽ ነፀላ ከምዚኣ ገይሩ ተኸዲንዋ ኣብዚኣ ከምዚ። ኣነ ግን ባዕለይ እየ ሰሪሐ እዚ ብምሉኡ 10 ኣልቡም። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣላ። ሎማዓንቲ ቪድዮ፣ ሎማዓንቲ ርእስና ብዛዕባ ፍሒራ እዩ ክኸውን። ሙሉእ ትሕዝትኡ ብዛዕባ ፍሒራ እዩ። መጀመርያ ገለ ዓይነት ሕክያታት ናይ ፍሒራ ኣለዎ ክንሰምዖም ኢና። ኣብ መወዳእታ ከዓኒ ብዛዕባ ዘጋጠሞ ነገር ወይ ከዓ ካብ ዘጋጠሞ ነገራት እውን ክንሰምዕ ኢና። ስለዚ ኣብ መወዳእታ ምሳይ ጽንሑ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። Let's go። ስለዚ እስኪ መጀመርያ ሕክያታት ንስማዕ፣ ባዕሉ ዝሕክዮም ሕክያታት ንስማዕ። ነዳቓይ ጻዕዳ እዩ፣ ሚነዋላ ኸዓ ሓበሻና እዩ። ነዳቓይ ጻዕዳ፣ ሚነዋላ ሓበሻና። ሕጂ ብቋንቋ ሙሉ መዓልቲ ኣይረዳድኡ ምስቲ ሚነዋለ። ኣብቲ ላዕሊ ኮይኑ ጻዕዳ ከምዚ እናግበረ ሃበኒ ቻንኬሎ፣ ሃበኒ ባቲ ገለ መለ ይብሎ፣ ምሽ ኣይረዳድኡ። እዛ ወዲ ሕጂ ኩሉ ግዜ ሰዓት 6 ክትኮነላ እያ ትደሊ። ተፈዲሳ ከም ቡላሴና ኣቑሑታ ኣኺባ ክትከይድ። ሕጂ በቃ ምርድዳእ ስኢኖም ክልቲኦም፣ እቲ ብላዕሊ ኮይኑ እንዳተዛረበ፣ እቲ ኣብ ታሕቲ ኮይኑ እንዳተዛረበ፣ እንዳተኻትዑ ከለዉ፣ ሓደ ኤሌጋንት ከምዛ ናተይ ገይሩ ጨሪሙ እዩ እኮ እዩ፣ ጨሪሙ እዩ። ኧረ፣ ተታኾንኩም ኣታ፣ ምስ መን ኢኻ ትዛረብ ዘለኻ? ኖ፣ ኖ፣ ምስቲ ይዛረብ ኣሎ። እንታይ ኢኻ ትብሎ ዘለኻ እሞ? እሞ ኸዓ ምስ ጸዓዱ፣ ብኣኻን ወድኻ ምኻን እኳ ኢና ንዋረድ ዘለና። እንታይ ኢኻ ትብሎ ዘለኻ? ኣነሲ ክኸይድ ደልየ እሞኒ እንታይ እዩ ዝብለኒ ዘሎ ኣይተረድኣንን። ሻንኬሎ ኣብታ ላዕሊ ገዲፈ ሻንኮሌ ተበልኩዎሲ ጠርኒፈ ክኸይድ ኣቑሑተይስ ምርዳእ ኣብዩኒ። እታ ሻንኬሎ ብላዕሊ እያ ዘላ እኮ። እሞ ግለጹለይ ዘይትብል እንታይ ኾንካ? የብሉን እኮ እሱ ኸዓ። የብሉን እኮ፣ ዋላ ኣቢሉ እኮ። ወንደ፣ ዋላ። እሞ በቃ፣ እንግሊሽ ደኣ ኣቢካ? ወ። Hey, speak English? እቲኣ ኸዓ ጸሚኣ እንድያ ውዒላ። Yes, yes። ወዲኡ እሱ፣ ወዲኡ ምሽ? ዋ፣ ትሰምዕ እንተ ኾንካ፣ ራሻን ኬሉ ደይትቦ እንተ ኾንካ። ትሰምዕ ተኾንካ፣ ራሻን ኬሉ ደይትቦ። 2 ሜትሮ እዩ ቁመቱ። ኣብዚ ዝበጽሕ። ሕጂ ይሓርስ፣ ርእሱ ሓርስ። ሎሚ ፍርቃ፣ ጽባሕ ድማኒ ፍርቃ ገለ ክገብራ ዝግብኦ፣ ንጽባሒታ ውራይ ዘይተርፍ ጥምቀት ነይራቶ። ሎሚ እዚኣ ሽብልል፣ ሽብልል፣ ሽብልል ኣቢለስ ውዳእ ኣቢለ ጽባሕ ምዕራፍ ይሕሸኒ ይብል። ይኸይድ፣ ይኸይድ፣ ብዘይ ዕረፍቲ እቲ ከዕርፈሉ ዝግባእሲ፣ በቃ፣ ሰለስተ ኣርባዕተ ግዜ ከዕርፍ ዝግብኦ ኣብተን ዝሓርሰለን ክስታይ ግዜያት ስቕ ኢሉ ሓርስ። ይሓርስ፣ ይኸይድ፣ ይኸይድ፣ ይኸይድ። ደኺሙ መጨረሻ። ወይ ቁሩብ 10 ደቂቕ እስኪ ክስታይ ክገብር ክዓርፍ ኢሉ 10 ደቂቕ ክዓርፍ፣ እዛ ነጸልኡ ዕምባባ ትመስል ሓዳሽ ነጸላ ከምዚኣ ገይሩ ተኸዲንዋ ኣብዚኣ ከምዚ ሻፎ በትሪ ሕጂ ብዚ ኣለዎ። እዛ ነጸላ ኣብዚኣ ኣቢልዋ እቲ ዝጸንሖ ድኻም ኣቢሉ ደቂሱ፣ በቃ ደቂሱ፣ በቂሱ፣ ወሲድዎ ድቃስ። ድቃስ ወሲድዎ፣ እቲ ግብ ኢሉ ጸልሚቱ ገለ፣ ከም ገለ ክብል ተበራቢሩ፣ ቤት ተበሎ ሲ፣ እዚ እግሩ ነዊሕ እንድዩ፣ 2 ሜትሮ ምሽ? ኣብ ዝበጽሕ። ሕጂ ሰብ መሲልዎ። መን ኢኻ? ነዛ ሻፎ፣ መን ኢኻ እኮ እየ ዝብለካ። ስቕ ነቲ እግሩ። ይበሎ። ሕጂ መን ዝሃረሞ መሲልዎ? እቲ ካልእ ሰብ ዝሃረሞ መሲልዎ። እዋይ ወዲ ሰበይቲ ቀዲምኒ። ውዒሉ ሰብኣይ። ቀዲምኒ። ኣብ ደገ ጠምዩ። ወላ ቢል፣ ሄሎ፣ ናብ ሰበይቱ፣ ናብ በዓልቲ ቤቱ። ኣሞሬ፣ ፕሊስ፣ ሙት ኢለ እየ ዘለኹ። ዝኾነ ቀርቢ፣ እትው ኢለ ዝበልዓ መግቢ ሲ ቀርብለይ ኢልዋ። ኦይ፣ ኣጆኻ፣ ኣጆኻ፣ ደሓን፣ ገለ መለ፣ ገለ ኢላ። ሰራሪሓትሉ፣ እቲ እሱ ደስ ዝብሎ መግቢ፣ ገለ መለ፣ ተማዊታ ሰራሪሓትሉ። ጽበዮ፣ በቃ፣ ኣብ ጣውላ እትው ክብል ከሎ፣ እቲ ደስ ኢልዎ፣ እቲ ተኣሽሙ፣ እወ፣ ኣሞረ ነብሲ። እሞ ኸዓ እቲ ዝፈትዎ መግቢ፣ ቤላ፣ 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 ቤላ ኢሉ። ሕጂ ኣብቲ ገዛ እንታይ ኣሎ? ረሲዐዮ። ምሽ እዞም ናይ ገዛ ካልብ ኣሎ፣ ጎፍጓፋት። እዞም ጸዓዱ ኣብ ሳሎን ገለ በለ ገለ ዝለምዱ ምሁራት እዮም፣ ኩሉ ይፈልጡ እዮም። ንግሆ ረሲዓቶ ነይራ እታ ሰበይቲ መግቢ። እምበር ይፈልጡ እዮም፣ ዝተምሃሩ እዮም እቶም ተኣሽሙ። ሕጂ ክሕጸብ ኢሉ ምስ ወጸ ሰብኣይሲ መጺኡ ነዛ መግቢ ልሕስ ቢልዋ። ስጋብ ተሓጺቡ ዝመጽእ በቃ ክብል ጸኒሑ እቲ ከልቢ። ምልስ ኢሉ በስመ ኣብ ወልድ ቅዱስ፣ ኣቲ እንታይ ደኣ ኮይኑ? ኣንቲ እንታይ ደኣ ኣሉ እዚ? ርኢ እውይ፣ ተጋግየ እንዲ ሓቁ እንድዩ። ኣይሃበኩን፣ ረሲዐዮ ነይረ፣ ኣይሃብኩን ከዓ መግቢ ከዓ ጸኒሐ። ኣኽ፣ ወይ ኣነ ገለ። እሱ እዩ ዝኸልቢ እዚ ሕጂ በሊዕዋ ገለ። እሱ ቢሉ ምስ ክኣቱ ከሎ፣ እቲ ከልቢ ሃዲሙ ኣሎ። ኦሬዲ ወፂኡ ኣሎ። ኣብቲ ደገ ወፂኡ። ድምፁ ምስ ሰምዐ ነቲ ሰብኣይ። እንታይ ፋሕፋሕ ኢሉ እዚ ገለ መለ። ተፃዊትልና እቲ ከልቢ እዩ። እሱ እዩ እኮ፣ ኣበዲኡ ከሎ። ሽንግፍቲ ኣብ ደገ ጸኒሕዋስ ከመይ ይብል እቲ ከልቢ? ጥምት ኣቢልዎ። ወዲ ሰበይቲ ትተዓጻጸብካ ኣለኻ? ትተዓጻጸብካ ኣለኻ? ፍሒራ እያ። ፍሒራ ይሕክም ምዃኑ ትፈልጡ ነይርኩም? ኣብ መወዳእታ ንሪኦ ከዓኒ ናይ ተስፋይ መሓሪ ፍሒራ ስነ ጥበባዊ ስራሕቱ ብዛዕባ ምሻጥ ዝምልከት ወይ ከዓኒ ኣብ ዩቲዩብ ምጽዓን ዝምልከት፣ ምናልባት ቅድሚ ሕጂ ብዙሓት ስነ ጥበበኛታት ከማርሩ ወይ ከዓኒ ደርፍታትና ድዩ ወይ ከዓ ፊልምታትና ድዩ ብናጻ ፈሪምና ገለ ክብሉ ምናልባት ሰሚዕኩም ክትኮኑ ትኽእሉ ኢኹም። ስለዚ እስኪ ናይ ፍሒራ መጀመርያ እንታይ ይጋጢሞ ንስማዕ። ኣይ ዋሒድ መጺኡ በቅስ ድላዩ ገብር በስ። ድላዩ ዕንድር በቃ፣ በቃ። ገንዘብ ሰብ፣ ጁባ ሰብ ይሕምብሰሉ በቃ። ኩሉ ሰብ፣ ረሃጽ ሰብ ይጻወት። ግዜ ንኩሉ ግዜ፣ ግዜ ኣለዎ። ብስምዒት ኣይዛረብን እየ። ኣብ ውሽጢ ግዜ ዓቕሊ ግን ኣድላይ ስለ ዝኾነ፣ ዓቕልና ሒዝና ንኸይድ ኣለና። ሕጂ ንስኻ ብግልኻ ዝተወጻዕካዮ ወይ ዝተዓመጽካዮ ነገር ኣሎ ድዩ? ደርፍታት ምሽ መጺኡ እዚ ብውልቂ ዝፈሪ ዘፍረናዮ ካብ ናጽነት ነይሩ ዘምጽኣዮ ገለ መለ እንታይ ይገብሩ? ስእሊ ገለ የምጽኡ። ትርቦ ዘለዋ ገለ ተመሸጠት ኣምጺኦም ገለ መለ ንታሕቲ እቲ ድምጽኻ ጥራሕ ክስታይ። መን እዮም እዚኦም ገለ? ኣይትፈልጥን ኢኻ ወላ ሓንቲ። እዋ። ዋዚ ደኣ ኣብቲ ጽሑፍ ኣለካ ኣሎ። መን እዮም እዚኦም ደኣ ገለ? ኣይ ገለ እዮም ዝብሉኻ መብዛሕትኦም። እዚ ዝዛረቦ ዘሎ ሓቂ እዩ። ምናልባት ኣብዚ ሕጂ እዋን ድሕር ኣስተብሂልኩም ዝኾነ ይኹን ብፍላይ ናይ ቀደም ደርፊ ሰርች ኢልኩም ድሕር ረኺብኩሞ፣ ዝኾነ ሓደ ብውልቂ ዝጸዓኖ ሰብ ኢኹም ትረኽቦ። ወይ ባዕሉ እቲ ስነ ጥበበኛ ዝጸዓኖ ኣይኮነን ትረኽቦ። መጀመርያ ዩቲዩብ ክወጽእ ከሎ ዝፈለጥዎ ወይ ኣቐዲሞም ዝፈለጥዎ ሰባት ብምልኦም ነቲ ናይ ኤርትራ ስነ ጥበባት ፊልም ድዩ፣ ደርፍታት ድዩ፣ ብዘይ ዝኾነ ይኹን ሕቶ ባዕሎም ዝጸዓንዎ ብጣዕሚ ብዙሓት እዮም ማለት እዩ። ስለዚ ዝሰርሖ ካልእ፣ እቲ ዝረብሓሉ ሰብ ከዓ ካልእ ይኸውን ማለት እዩ። ብዙሕ ሚልዮናት ዝተራእየ ፊልምታት ኣሎ፣ ሚልዮናት ዝተራእየ ደርፍታት ኣሎ። ብውልቀ ሰብ ስቕ ኢሉ ሰብ ዝጸዓኖ ማለት እዩ። ተረዲኹም ኣለኹም? ስለዚ እዚ ሓቂ እዩ። መብዛሕትኡ ደርፍታት ናይ ቀደም፣ ብፍላይ ቅድሚ 2010 ተሰርሐ ፊልም ክኸውን ይኽእል እዩ፣ ደርፍታት ክኸውን ይኽእል እዩ፣ ብውልቀ ሰባት ዝኣተወ እዩ። ረኺብና ኢሎም ብምሉኡ ይእትውዎም፣ ሞባይሎም ደድጸንሐ ወይ ኣብ ላፕቶሞም ደድጸንሐ ኣፕሎድ ይብልዎ ባዕሉ ማለት እዩ። ስለዚ እቶም ዝኸስብሉ ካልእ፣ እቶም ዝሰርሕዎ ካልእ እዩ። ዝበዝሐ ብዩቲዩብ ከማን ኦልድ ደርፍታት ሰርች እንድሕር ኢልኩም ብውልቀ ሰባት ዝኣተወ እዩ፣ በቶም ዋንነት ናይቶም ሰባት ዝኣተወ ኣይኮነን ማለት እዩ። ስለዚ ሓቂ እዩ። ከምዚ ዘሎ ደርፍታት ናይ ፍሒራ ከዓ መብዛሕትኡ ከዓኒ ብውልቀ ሰብ ዝኣተወ እዩ። እቲ ብሉጽ ደርፍታት ናይ ፍሒራ እንድሕር ኣስተብሂልኩምሉ ሚልዮናት ዝተረኣየ እዩ፣ ግን ብውልቀ ሰባት ስቕ ኢሉ ዝኣተወ እዩ። ቀዲሞም ዝረኸቦ እዮም እትዮሞ ዘለዉ ማለት እዩ። ካልእ መንገዲ ዓመፅ ክብሎ ዘይከኣልኩ ስጋ ሕጂ ዋላ ብስነ ስርዓትን ብሕግን ብፌርማ ማለት ብተሰማማዕና ብውዕል ደረጃ ተሰማማዕናሉ ጉዳይ ኣሎ ናተይ ምስ ሓበሻ ዮናስ ደባስ ማለት እዩ፣ ብጀርመን እዩ ምቕማጡ። ምስኡ ተሰማማዕኩሉ ጉዳይ ኣሎ። ናይ ውዕል ዓመታት ሓሊፉ እዩ። ሓደ ውሱን ግዜ ሕጂ ይነቕፎ እውን የጸልሞ ኣይኮንኩን ዘለኹ። እዚ ሰብ እዚ ኮንታክት ኣቋሪጹ ጠጠው ኢሉ። ኣብዚ ሕጂ እዋን ኩሎም ስነ ጥበባውያን ተመዊሎም እዮም ዝሰርሑ። እዚ ክሰምዖ ዝጸናሕኩም ናይ ሓበሻ ዝብሎ ዘሎ ወይ ከዓኒ ኣብዚ ሕጂ እዋን ኤልዋ ኢላ ትጽዋዕ ዝነበረ ቻነል ማለት እዩ። መጀመርያ ዩቲዩብ ክኽፈት ከሎ ዳርጋ ብምሉኡ ስነ ጥበብ ናይ ኤርትራ ወይ ከዓ ስነ ጥበበኛታት ናይ ኤርትራ ዳርጋ ከይዱ ኣፈሪሞም ነይሩ እዩ ዝበሃል። ምናልባት ኣብዚ ሕጂ እዋን ድሕር ኣስተብሂልኩም ካብ ብዙሕ ስነ ጥበበኛ ከዓኒ ክነቕፎ ትርእዩ ኢኹም። I don't know ብምንታይ እዩ ግን ክነቕፎ ትርእዩ ኢኹም። ኣብ ሽዑ እዋን ኣፈሪምና፣ ድሓር ኣይሃበናን፣ ከምዚ፣ ከምዚ፣ ከምዚ ዝብሉ ብዙሓት ስነ ጥበበኛታት፣ ምናልባት ስነ ጥበበኛታት ዲቴይል ፈልጦ ኮነ እዮም እዚ። ኣነ ከዓ ነቶም ስነ ጥበበኛታት ከማርሩ ስለ ዝሰማዕኩም እየ ከምዚ ዝብል ዘለኹ። ምናልባት ከምቲ ፍሒራ ዝበሎ ይነቕፎ ኣይኮንኩን ዘለኹ፣ ግን ብዙሓት ስነ ጥበበኛታት ግን ከምዚ ፍሒራ ዝተዛረቦ ልክዕ ከምኡ ዝተዛረቡ ብዙሓት ስነ ጥበበኛታት እዮም ማለት እዩ። ኣብቲ ሽዑ መጀመርታ እዋን ዩቲዩብ ክመጽእ ከሎ ኣፍልጦ ስለ ዝነበሮ ንሱ ከይዱ ኣብ ኤርትራ ኣፈሪምዎም ማለት እዩ። ኣፈሪሙ ከዓኒ ብዙሕ ስነ ጥበባዊ ስርሓት ከዓኒ ወሲዱ ማለት እዩ። ናይ ቀደም ዝነበረ ይኹን ንሽዑ ዝተሰርሐ ዝነበረ ይኹን ብዙሕ ስነ ጥበባዊ ስርሓት ወሲዱ ማለት እዩ። ድሕሪኡ ከዓ ድሕሪ ውሑዳት ዓመታት ዩቲዩብ ምስ በዝሐ ከዓኒ ብዙሓት ስነ ጥበበኛት ክነቕፍዎ ጀሚሮም እዮም ማለት እዩ። ከምዚ ፍሒራ ዝብሎ ዘሎ ማለት እዩ። ስነ ጥበባውያን ተመዊሎም እዮም ዝሰርሑ። ዘውፅእዎ የብሎምን፣ ካብቲ ተኣሽሙ እዮም ዝኸዱ። ኣነ ግን ባዕለይ እየ ሰሪሐ። ብምሉኡ 10 ኣልቡም ባዕለይ ወፃኢታቱን ገለመለንሲ ባዕለይ እየ ገይረ። ክንደይ ይኽፈል ንሓንቲ ደርፊ ንፅል ክንደይ ይኽፈል ኣሎ እዚ እዋን ትፈልጥ ኢኻ። ትርእዮ ኣለኻ እዚ ሕጂ ናይ ሕጂ እዋን። 10 ኣልቡም ባዕለይ እየ ካብ ዝምፅኤ ሰሪሐዮ። እንካ ኢለ ጥራሕ ኣረኪበዮ። እዚ ሰብ ብዝኾነ ኣጋጣሚ ኮንታክት ቋሪፁ ምስዚ ኣብዚ ዘሎ ኣርቲስት ኩሉ እኳ ይብለክን እየ። ዝበዝሐ። ዝበዝሐ ማለት እዩ። ንዓይ ግን ብመሰረቱ ዋላ ቴሌፎን ኣየልዕለኒ፣ ዋላ ብውክልና ኣለኒ ብጀርመን፣ ዋላ ኣብዚ፣ ዋላ ሓንቲ ንዓይ ዘልዕሎ የለን። ባዕለይ ዘውፃእኹዎ ወፃኢታት ትርእዮ። ግን ርክብ ኣቋሪፁ ኣሎ ሰብ እዚ። ሕጂ እውን ብኣኽብሮት ዮናስ ደባስ ብኣኽብሮት ይዛረብ ኣሎ። ፃማ ረሃፀይ ኣይትኽልኣኒ። ኣክቹዋሊ እዚ ኢንተርቪው እዚ ቅድሚ ዓመት ኣቢሉ እዩ ተሰሪሑ ወይ ከዓ ቅድሚ ዓመት ኣቢሉ እዩ እዚ ኢንተርቪው እዚ ተኻይዱ ነይሩ። ስለዚ ክሳብ ሕጂ መሊሱሉ ድዩ ወይ ከዓ እቲ ደርፍታት ተሓሳሲቦም ድዮም ዝብል ሕቶ ምናልባት ክኾኑ ይኽእሉ እዮም፣ ዓመት ስለ ዝገበረ ምናልባት። ተዘይኮይኑ ግን እቲ ደርፍታት ስቲል ኣብ ኤልዋኢ እዩ ዘሎ። ኤልዋኢ ኣክቹዋሊ ሽማ ተቐይራ እያ። 54፣ 54 ቫይብስ ዶ ገለ ትብል ተቐይራ ኣላ፣ ሽማ ተቐይራ ኣላ ማለት እዩ። ከም ትርእይዎ ዘለኹም ከዓ ኣብዚ ብምሉእ ደርፍታት ናይ ፍሒራ ኣሎ ማለት እዩ። ተስፋይ መሓሪ ፍሒራ ዓርኪ ሕልፎት ትብል ነለትኩም 1.6 ሚልዮን ዝተራእየት ወይ ከዓ 8 ዓመት ዝገበረት ኣላ። ኣብዚ ባሕሪ ትብል ኣላ፣ 9 ዓመት ዝገበረት፣ 927 ሽሕ ዝተራእየት። ስለዚ ከም ትርእይዎ ዘለኹም 113 ዝተራእየ፣ 432 ዝተራእየ ብዙሕ ደርፍታት ኣሎ። ብዙሕ ደርፍታት ኣሎ፣ ግን እቲ ከምቲ ዝበልኩኹም ከዓ እቲ ኢንተርቪው ዓመት ገይሩ ስለ ዘሎ ምናልባት ሕጂ ሜይቢ ተሓሳሲቦም ክኾኑ ይኽእሉ እዮም። ተዘይኮይኑ ግን ክሳብ ሕጂ ካብቲ ኤልዋኢ ኣይወረደን ዘሎ እቲ ደርፍታት ማለት እዩ። እዚኣ ንመጀመርያ ግዜ እታ ወግዓዊትን እታ ናተይ ዝብላ ፍሒራ ፕሮዳክሽን እያ ትብል። ኩሉ ምህርተይ ናይ ሜዳ ይኹን ድሕሪ ሜዳ ይኹን ናብ ህዝቢ ዘብፅሓላን ንመጀመርያ ግዜ ናተይ ዝብላ ተኣሽሙ ከፍት ኣለኹ ሞኒ፣ ንዓይ ተሓጒሰ ኣለኹ ሞኒ፣ ናይ ሓጎሰይ ተኻፈልቲ ክትኮኑ ከዓ ዕድመኩም ኣሎ። ኣሻይ በየኒ መን ኢኻ? ኣብ መንገዲ ዲኻ ብሩረይ ጎብለል በረኸ ተኣደይ ሮማይ ዶሪኻ ኣበይ ኣላ ናብቂ ብዙሓት ሰላማዊት ልባ ሰላም ተራእይኒ። ኤኒዌይስ፣ ከም ዝረኣኹምዎ ጋይስ፣ ሓዳስ ቻነል ናይ ፍሒራ እያ፣ ብምሉእ ደርፍታቱ ኣብዚ ክትረኽብዎ ትኽእሉ ኢኹም ማለት እዩ። ፍሒራ ፕሮዳክሽን ቻነል እያ ትብል። ሊንክ ከዓኒ ኣብ ኮመንት ኣብ መጀመርያ ክገድፈልኩም እየ ማለት እዩ። ኣብኡ ኣቲና ሳፖርት ንግበሮ። ብምሉእ ደርፍታት ከዓኒ ናይ ፍሒራ ብፍላይ ናይ ቀደም ኣብኡ ክንረኽቦ ትኽእል ኢና ብኣውዲዮ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።